ጥራይ እምበር ካብዚ ቀፂልና ድማ ቪድዮ ናይ ምዝዋር ኣብ ማእኸል ከተማ ናይ ኦስሎ ከባቢ ኣሌክሳንደር ሽላንስ ፕላስ ቶርሾቭ ናሽናል ቲያትር ገላ ንሪኢና ብጣዕሚ ኣሸጋሪ ዝበሃል ቦታ እዩ ወይ ብዙሕ ትራፊክ ዘለዎ ካልእ ቦታታት ኣለዎ ተፅሒፍኩም ኣብ ኮመንት ክንገብር ንኽእልና ብዛዕባ ቪድዮታት ንቀፅል ሕጂ ካብ ኣሌክሳንደር ሽላንስ ፕላስ ክንጅምር ኢና نوح زبالة فيديو سلزوهنا نالوات عب تخزبالة من قدرتات تحلف وتخو له معناتي ذلك أي حزلو تي ألكسندر شلانس بلاس يوماني زلو كتالي خوي له أجر كتالي عايزلو سلزي أجر كيلو تلقى علينا معناتي أجي يمان تساقام كل مرز علينا بزيا يمان المريسة أكفي حيك تقول لنا ناتو نايت نايت تساقام زتوه ناتو مسمر كحس لزلو نالوات كتلو نخل المسمرين نايتي لا تحانتي تصوبوت زي تحانتي سجن بتي أب كارتا مزولو ملكتات ويا أسرنا ماكينة ويا استقالة متى نبتي مارشا بيد زولو ترجع لنا كينا خير لازم كده حكتنا حالنا كسيل كا مزعبات رايو أبزا قداس خون زغل تايو تتأتوازل لها قولنا ناي سبيد ليميت وي معرخ عندي نهار خمسة أبز حجي 4 رأينا أتوقت الكل هبت أنقوله كابتارون شوي كابتا دسيت توت حلا تيقول لك كمان أمزون بوتا خلنا حسكا تتصل على مكان إذا بوتا محاز أبز حجي هدي إذا بدأ ترافيك سلزلو من زمان كورونا كهلا جزيجن معات مخاين أبز اللول بالتعميم أقداس لهون أجارات كم زوجو يزلو قال هندبت نبتي نه أجار كأتو لا تتنقى كهاي مالتي لا تتنقى كمالت إجراها تلعب نداد اللي هينو حفاد بيلكا أفرينا تقوله إذا حزم على الديكونن أو ترى تقوله هندب التأتي وساخة يقول هردولو بسولو ما حاسس فينا طيب الجين تقام لها توه نيمان نغنيت داوسن كان ده حسب كات هاي توه تهونجها فينو فرنش عملت تدالو نداد سنيها هاد كسنا بالكتر تعمي هير كانت لها زيادة فينو تحس تجمر مالتي جي فينو مانوال تلها مسؤول جير مغير له مالتي جزنا الترافيك تراينا نزلنا كسابجي ببناتو نفعلنا حدا بحدا بدرجة هنا معناتها تبقى تصالي جبت هاي الناس اللي هيدلنا سوينا تراينا لما زقويسة في الله يبرد قلت خونز خساز فتنا ولا سامر جيمي كاسا أبرد سلة ود عن سحافة زقويسة ويقال أنت له بتعني كأسي كان حرف ولا خمس تخال ما تشتتي بتاعتك كتهار مسلم تخيل معناتها بعدي وهنا فتنا كازلو صبوت استوعب كم زلها كوايا هاتو قادات كم زلها هاتري مالتي كم زا أجر حل كله ولا روحوا حلو أجرها كابتن داد اللي تبيل كام حدا ملكت ناي مستوعب كاي مالتي هذا الجين تولنا نتجا تنزركوانا تنزير كوانا تنمحين كابتن طوينا مالتي أبز مجمّات صبوت ترى يركواني اللي كانت طلعت يركب زبالة تقوم بالك صديق بودنا يزعجي ممكاليت من قدي كنت قديم نزرعنا ذا نايتي كاترامن أسفلت سايا مالك كسيلكا صديق تهين كيف جاجو منتا تتنقي كم ستون قالت تسامع حد حل أبزي جيف وي ساين لنا سلازي كاسكن لنا حنسا ولا عبيت بودنا تاب جيف وي ساين كلهم هول سلازي تي ملكتات صبوت أبزي صبوت نايتريك من قديا لازم تسألي كاد بحلو فمن قدي كباب بشلت زلوا لازم يأجرون له كسيلك أكثر من قد هانت لها ولا تريك تنسى بدحريها كسيلك تسعبك هتطلع تراي زي ميجينا نرفز تكون هيك تفرح هيك أكثر من قد هانت لها ولا تطعم تخليها ترى مكسر سين مسترجع حقا صبوا بيك أكثر معبي زي مفهم عليه عبيت أوتوبوس عم بتوي بتعمي صبوا يروح كام محلا زي تعرفون شرين زيرنا نوصل لنا مالتي نجونا بتناي تريك قدرنا هنا زلنا جابة تنصار من قد من لس علينا 4 يزلوا ده قدامي تهوي زلنا يا نسوق في أنغولا جا حاجة بتناي تريك من قد صعبتها أو يجرهنا بتحنك ما يتابعون ما تجيك أو يكان بتاع استخدم مدة أنا مارشا بيجي زيادة تسقعت فتن تلاحم على من قدقن ولا نبي أسجيرك تسجل يقولون بقى حتى تمينا زلا مكينات خود زلا مالتي
ብንيو ድመጻ ደለዋ ግን ዕቤት ናይተን መካይንካ ወሳኒ ኸው ዓባይ መኪና እንተኾይና እስኻውን ዝያዳ ቦታ ክትገድፈላ እዚ ሕጂ ክሓልፈና ከም ዝኽእል ስለ ዝረኣየ ቀልጢፉ ብጠው ኢሉ ሓሊፉ ኣሎ ማለት እዩ እዚ ንታሕቲ ተወሪድካ ናብ በዓል ኦሽሎሜት ዩኒቨርሲቲ ትኸይድ ማለት እዩ የማን ግን ናብ ማይሽቷ ወይ ቡክስታቫይን ኢልና ቪድዮ ዝሰራሕና ኣላ ናይ ትሪክ ናብ ኣይና ንቕፅል ዘለና ማለት እዩ تخيل ካብዛ ናብ እንዳን ምስገጽ ከተኣቱ ማለት እዩ ሳውን ካልእ ቪድዮ ሰሪሕና ኣለና ግን ብቴክኒክ ምክንያት ክትወፅእ ኣይካለትና ግዜ ስለዚ ናይ ትሪክ ኣብዚ ዳርጋት መንገዲ እውን ፍሉጥ ስለ ዘይኮነ ብዝተኻእለ የማን ሒዝካ ኣብቲ ንጹር ከምዚ ብጫ ዝኾነሉ ሽዑ ዝያዳ ተረጋጊእኻ እንደገና ቦታኻ ሒዝካ መቐፀል ማለት እዩ እቲ ዝረግፅኦ ዘለዋ ልክዕ ኣብቲ ሓዲድ ኣይርግፃን እየን ዘለዋ ተን ልክዕ ንሕናኻ ከምኡ ማለት እዩ እዚ ቅድሚኻ ዘሎ ምኽታል ብጣዕሚ ኣገዳሲ ብፍላይ ምልክታት ኣብ ዘይብሉ ግዜ እሱ ቀድሚካ እናፈተሾ ኸይድ ኣሎ ማለት እዩ ኣብዚ ሕጂ ጥውይ ምስ በልና ክንሪኦ ዘለና እቲ ናህርን እቲ ናይ የማን ሓላፍነትካ ኣለና ማለት እዩ እዚ ናይ የማን ብጣዕሚ እቲ መሰል ዘሎ ብጣዕሚ ስለ ዝጥቀመላ ብጣዕሚ ክንድንቀቕ ኣለና ማለት እዩ ኣብዚ ሕጂ ብየማንና ቆሊሕልና ኣለና ማለት እዩ ቀስ ኢልና ኸ ኣርና ኣጋር ቀጠልያ ስለ ዘላ ናህርና ምስቶም ናይትዮም ንብጋስ ርኢና ቀስ ኢልና ነቐርቦም ማለት እዩ ማንዋል ዘለኻት ካልኣይ ወይ ገለላኻ ማለት እዩ እዚ ሶም ተጠውዮም መኪና ብኦ ከምዘየላ ርኢና ንቕፅል 30 ኣሎ ሕጂ ስለዚ 40 ፀኒሕና ኮይና ንቐንስ ማለት እዩ ናይ ፓርኪንግ ምልክታት ኣሎ ናይ ፀጋም ክትጥዎ ከምዘይትኽእል ብጣዕሚ ምስትውዓል ኣድላይ እዩ ምክንያቱ ንፀጋም ተጠወተ ኢልካ ፈታኒ ኢኻ ሞኻ ዘይእቶ ተኾይኑ ترى تطوي خاتي خايو يتفتني هذه يكون سماع زلوز صحيح أنا تحقق في ذلك لازم نفتن خمسة زخل ساعة تمت تدلعت ويا اللي الكابق متقول لك تطوي الكاتراي ترى تطويها من الوقت يتقطع تكون صغيرة أنا بس تكتب تفكر معلش زي أنت من قد أجمع نورمالي عشحت ضغط عقيد كورونا زي صحفة له بوكستافين تعدي هم زلوا مودتها حنت فيديو رئيني نيرنا اللي بتعرف يجبروا اللي زلوا ماتي الحجي بتعمل هدوء زلوا أب نورمال كيزي بتعمل سبع لود سجرنا بالنابن ترافيك على مخاين تريك على واقلة أبزي أم سمعت الله حاجة لك حمد الله خير صوت إلا وجن ترى أبزي أنت هل يحاول حد نقدر أي مسكان معك نتوت نقطع ننزل لك رح كم حلاوة بس ما فرون أجر كهندبت كأبوها مع دكانات اللي هي ما مسكها بس أجر بدعمي بدي يكاد سبيز ولا شيء تتخيل هما كسر مودة تتا سرجانة هذه برا بسجرة تتسجي هايو زي زمان الناس يقول بيرو دي أطوال طوي تيل ويشة اللي بتلاتة مريسكا تروح توصل لتخيل معنا دي هذا نقدر نتعاطف مع بزنس وإننا تطوينا نوصل لنا فينا حجي تسرحنا جرات له تتصعد يقول له من قدي هل من قدي تكتم معي إذا تسوي دولي ما نبات وان ويك أنت أنصار كم كناس كنا مسمع وتعامل قداس هون معك وان ويك تخينه نافكاي ترى الحجي يمان كم زي متوه فلتنا هنستوعب لنا جينا أنقولي بتحنا نيرنا حجي جا أنقولي بتحنا زيتات بستوعبه تبوي ننتروشون يمان مرعكاس لذي تفكر معنا ناي بويرة رجال المحلة ومعنا لذي شكلتهم شكلت هالكم ترحق ترى لك بستخالة معنا جي إلتيك سلزوهنا تامي كناها كلاك بزو حمنا روي زو تراي كونن حدا قاعد زي قاعديو هدي الكام بتصباي زحاشة معك نتسباي تسنبدون سنبدونا بحي ودا وينابكار أي ودا هذا تيتوسون نجار بدعمي هدوء هنا استنكرون الله الثانية تكون الله تزيد كسرنا بلنا أنقول قرينا سابق قلت لنا فهل بيماننا ما حن كلمة أنا بتقابلنا قبلنا نتوين مشكلة تاع أكثر تعمل استعد يزيد اللي كعتنا يترك من قدها عندنا بالجامعة مالتي أنقول أمها هيلو بمعلو جل سما فرق أي حنت له لا تعرف بس حقول له أي حد فاستيت فانت يمكن يا أنقول له بتعمل استيت
ዝተጻበበ ጎደና እንዳሓሰብካ እንዳወሰንካ ብጣዕሚ ብዙሕ ሓበሬታ ብሓንሳብ ትዛለካ ብዙሕ ሓበሬታ ክትስከለካ ግን ሓንቲ ዝያዳ ዝተውዕለና የብልካ ካብ ትኻደ ማለት ኩሉ ማዕረ እዩ ሚዛን ዘለዎ ሓንቲ ኣተጋጊያ ነቲ ካልእ ፋሕ ዘበል ህዝቢ ንኩሉ እንዳዋሃድካ ዝተመራፂ ማለት እዩ ሓንቲ ትኸብደካ ተላስ ናብኣ ጥራይ ክትሓስብ ነቲ ካልእ ንኸይትኸስሮ ማለት እዩ ዳርጋ ማእኸል ከተማ ናይ ኮሮና ሰዓታት ናይ ምቕዳሕ ከዓ ምሸት ስለ ዝኾነ ቁሩብ ሳምበር ስለ ዝኾነ ብርሃን ፅቡቕ ኣሎ እዚኦም ኣጋር ሕጂ ሃንደ ጠጠው ኢሎም ፀኒሖም ክንቀሳቐሱ ከም ዝኽእሉ ክትሓስብ ትክእል ኣለካ ማለት እዩ ዋላ እታ ዜብራ ዘይኮነ ምናልባት ብዘይዜብራ እውን ክኣትውዋ ክእሉና እዮም ኣብቲ ፅርግያ ኤሌክትሪክ መንገዲ ሒዝካ ትኸይድ ግድን ኣይኮነ ኣብቲ ሓዲድ ክትረግፅ እኳ ዳ ቁሩብ እልይ ትብል ንየማን ወይ ናብ ፀጋም ብቕድሚኻ መኪና ክትመፅእ ከላን ከይትፃበበካ ሲካ ናብታ የመኒት ወገን ትኾንካ ድበለፅ ኣብዚ ፋሕ ትብል ኣላታ መንገዲ ቀልጢፍካ እታ ነትካ ቦታ ቀዲምካ ትሕዝ ማለት ገዛውቲ ምፍላጥ ፅቡቅ ብፍላይ ትፍተነሉ ፈተና ቀዲምካ ብኡ ምልምማድ ዝበለፀ ማለት እዩ ካብቲ ትገዝኦ ቲኬታት ናይ መለማመድስ ኣብ መወዳእታ ዘለዋስ ኣብቲ መፈተኒ ቦታ ክኸውን ኣለዎ ማለት እዩ ቦታ ተፈሊጥካዮ ኣብ መዓልቲ ትጥውዕ ኣብይ ሓደጋ ኣሎ ፅቡቅ ጌርካ ፅኒሕካ ኢኻ ትፀንሕ እዚ ናብ እንዳ ንጉስ ደሎ የማና ተኸይድካ ምኻድ ጥራይ ባምፔ የርእየና ኣሎ ምልክታት ምስኡ ፎሎ እናገበርና ዘዋውራና ከምቲ ኩነታት ኣብዚ ሕጂ ግፍሕ ዝበለ ስለ ዝኾነ እቲ ሓፊሉ ዘሎ ድሓን ዝኾነ ናሃረፍ ዝተኻእለ ፅብብ ዝበለ ተኾይኑ ወይ ብርኽ ዝበለኻ ዝያዳ ፍሬ ትሕዝ ማለት እዩ ምልክታት ንርኢ ኣለና ምክንያቱ ንሳቶም እዮም ኣብቲ ዝተጠወና ቦታ ዝትሕዙና ፀጋም ምዃነ እንተፈሊጠ ጥውይ ምስ በልኩ ኣብ ናይ ፀጋም ቦታ ክሕዝ ከም ዘለና ሓስብ የማን ምዃነ ፈሊጠ ኣብ ናይ የማን ማለት እዩ ሕጂ ሓንቲ ስለ ዝኾነት ማእኸል ምሉእ ንሕዞ ማለት እዩ ቀይሕ ንኻ መንገዲ ሓቂ ዝባልና የማን ፀጋም ስለ ዝኾነ ኣናይ መስመር ሰውኢልና ተጠዊና ማለት እዩ የማንና ኣውቶቡስ ገዲፍና ብፀጋም ንኸይድ ከምዚ ምልክታት ክበዝሕ ክኽእል እዩ ምስቲ ናይ ኣጋር ገለ ዘለዎ ቁሩብ ቅንስ ኣቢልካ ናህሪ ከይድ ትኸዳ 4 ስለ ዝኾነ ክሳብ ጫፍ 4 ክንበፅሕ የብልና ማለት እዩ ቀይሕ እናተፀበና ናይ ኤርፖርት መንገዲ ከመይርካ ክትበፅሕ ትኽእል ቪድዮ እንዳዳለኹ ካልእ ቦታታት እንተሎ ምናልባት ከሰክፈኩም ዝኽእል ወይ ከሸግር ዝኽእል ትብልዎ ተፅሒፍኩምለይ ከዳለዎ ክእል እያ ማለት እዩ እዚኣ ናይ ናሽናል ቲያትር ደሴት እያ ኣብዚኣ ቀንዲ ነስተውዕለና ዘለና ካብ ካልኦት ደሴታት ናይ ትሪክ ኣለዋ እታ ምልክት ማለት እዩ እዚ ታ ሴማፎሮ ናይ ትሪክ ሪኢና ድማ ንፀጋም ቆሊሕልና ተኸይልና ዝበለፀ ማለት እዩ ዝበዝሐ ግዜ ምስቲ ልምዲ ዝበዝሐ ኣብ ኖርማል መንገዲ ምዝውሮ ምስ መኪናታት ጥራይ ኣብ ናይ ትሪክ ምስ በፃሕካ ቁርብ ስትረስ ክህልወካ ትርስዖ ትሕጊ ወይ ገለ ስለዚ እቲ ምልክታት ርኢኻ ብተወሳኺ ብዓይንኻ እውን ዝውር ዝውርልካ ቸክ ክገብር ትኽእል ማለት እዩ ምልክታት ኣሎ ሕጂ የማን ዘጥውኡ ጥራይ ተኺሉ ዝኸይድ ንፀጋም ግን ቦታኻ ምፍላጥ ኣገዳሲ ማለት እዩ ቀዲምካ ተዘይፈሊጥካዮ ከምቲ ንብሎ ኩሉ ግዜ ምዝዋር ማለት እዩ ኤክስትራ መንገዲ ምኻድ ማለት እዩ ንውሕ ኢላ ክስታይ እዚኣ ዝተኻእላ ክስታይ ገብር ኣለኹ ጠጠው እናበልኩ ክስታይ ገብረኩምን ኣለኹ ማለት እዩ እዚ ዋን ወይ በዚኣ ፈሎ ንገብራ ፊትና ሮድ ሁሰ ወይ ማዘጋጃ ቤት ሙኒሲፓሊቲ ኣሎ ንፀጋምና ከዓ የማን ካባ ክስታይ ኣሎ ማለት እዩ በዓል ኣክል ብሪገ ኖቤል ፕራይስ ኮሚቴ ክስታይ ሽለሙሉ ማለት እዩ እዚ ፊትና ዝብሎ ማለት እዩ ናይ ኖቤል ፕራይስ ኮሚቴ ኣላሶ ወይ ህንፃ ነዚ ብዙሕ ስራሕ ስለ ዘለዎ እዚ ትርብሸካ ይብሉ ኣብታ መስመርካ ክሳብ ዘየለ የማን ፀጋም ዘሎ መዓት ጋዕ ገልጠም ንዓኻ
ክርብሸካ ይብሉ ማለት እዩ ሳህዲ ኢልካ ተላብ ምርኣያ ኢልካ ቀስ ኢልካ ንሃራኻ ቀኒስካ ቦታኻ ትመርፅ ኣለካ ማለት እዩ ሕጂ ኣብ መንጎ የማንን ፀጋምን ማለት እዩ ከምኡ ዝበዝሕካ ምልክታት ማለት እዩ ሃንደበት ዝወፁ ኣጋር ካብቲ ናይ ህንፃ ቦታ ናይ ስራሕ ቦታ ዘለካ ይጥቀቐሎም ንኽእል ብማዕረ ኩሉ ዘፍርሑ ይኮኑ ከምኡ እንተለዎ ከዓ ዝበዝሕ ግዜ ሓፁር ግበረሉ እዩ ማለት እዩ ኣብዚ ከባቢ እዚ በዓል ክርስቲያን ሳንድራመን ወይ በዓል ስቶኮልም ከማ ትኸደሉ ገለ ስለ ዝኾነ እቲ ሃንደበት ናብ ሃይዌይ ከይተኣቱ ጥራይኻ ክዕ ቦታ ትሕዝ ብጣዕሚ ኣገዳሲ ዝኸውን ጂፒኤስ ተሎ ቀዲምካ ትሪኦ ኣለካ ማለት እዩ ጂፒኤስ ናይታ ትመፅእ ኣንጎሎ ጥራይ ዘይኮነስ ትመፅእ ዘላ ድሕሪኣ ኣንጎሎኻ ፀጋም እንተኮይኑ ዝያዳ ፀጋም ሒዝካ ትፀንሕ የማን ፀጋም እንተኮይኑ የማን ፀኒሕካ ቀልጢፍካ ናብ ናይ ፀጋም ክሰግድ ከም ዘለካ ኣብ ርእስካ ሒዝካ ትፀንሕ ማለት እዩ ንኣሽቱ ነገራት ግን ወሰንቲ ክኾኑ ዝኽእሉ እዮም እዚኣቶም ካሜራ ቅድሚት ስለ ዘላ ቁሩብ ከምዚ ንየብዝኸና እዩ ዝመስል ዘሎ ኣብቲ ምጥዋይና ዝተፃበበ መንገዲ እዚ እቲ ምልክታት ሪኢኻ ቀስ ኢልካ ሓልፍ ትኽእል ቅድሚኻ ዘሎ ተሽከርካሪኻ ምዕዛብ ሞቶ ከይዳ ኣሎ ንስኻ ሞስት ላይክሊ ይፍቀደካ እዩ ማለት እዩ መኪና ቅድሚኻ ትኸይዳ ኣላ ንስኻ እውን ይፍቀደካ ኩሉ ግዜ ግን ነቲ ሕጊ ክትክተሎ ዝበለፀ ማለት እዩ ካብኡ ናብኡ ግን እቲ ሓንሳብ ክሕግዘካ ክእል ኢና እዩ ቅድሚኻ ዘለው ትራፊክ ፊትና ናሽናል ቲያትር ሕጂ ቀያሕ ሂባት እንላ ንፅባዩ ብዙሕ ትራፊክ ክህልዎ ሕጂ ናይትሪክ መንገዲ ብዚ ሕጂ ፅቡቅ ነገሩ ንበይነኒ እታ ምልክት ኣብዛ ቅድሜና ፀንሐት እውን ንየማን ክንከይድ ትገብረና ትሪክ ስለ ዝሓልፋላ እዚኣ ትስግር ኣላ ካልአይቲ ትሪክ ግን ናህና ኣንፈትካ ትመፅላ ልክዕ ከምዚ ኮሌክቲቭ ከምዛ ኣውቶቡስ እዚ እውን ክወፅ እዩ ስለዚ ዓቕልካ ክትገብር ኣለካ ማለት ተፃቢበ ክሓልፍ እየ ዘይምባል እጅ መፃ ኣሎ ኣብ ድሕሪና ብቅድሚኻ ድሕሪኻ ኩሉ ትሪካፋት ትገብሮ ይፍታን ማለት እዩ ተቐዳማይ ኣውቶቡስ ስለተፃበቦ እዚ ተፃቢብዎ ኣነ ከዓ ክስተክብን ኣለኹ እዚ የማን ፀኒሕካ ዝያዳ ሕጂ ዘይተሓስበ ዳርጋ ጃም ወይ ዛሕማ ከፊትና ኣለና ማለት እዩ ኣውቶቡሳት ከዓ ንዋሕቲ ስለ ዝኾና ብቐሊሉ ዕፅፍፅፍ ኣይብለልካን ስለዚ ብጣዕሚ ክትጥንቀቕ ኣለካ ማለት እዩ ኣውቶቡሳት ነቲ ዳሕረዋይ ኣካል ከይቆፃፀሮ እዩ ኣውቶቡስ ትሪኢልካ ትራይ ትብለ ነቶም ድሕሪኻ ዘለውካ ቁሩብ ከፋት ትገድፈሎ ትኽእል ኮንካ ቀርብ ትኽእል ኮንካ ማለት እዩ ምናልባት ኣብስታ ግን ድሕሪት ምልስ ኢሉካ ገለ ሓየርመካኻ ንእሽተይ ከፋት እናገደፍካ ስለዚ እዚ ብጭራ ኣውቶቡስ ካብ ናይ ዩቲዩብ ቪድዮታት ብዙሕ ትሪኢኻ በቲ ዳሕረዋይ ክፋል ዝህረሙ ስለዚ ብዝተኸኣለ መጠን ዋላ ኮ ብማርሻዊ ደይብካ ትመልቕ ትኽእል እንትኾንካ ፀቢኻ ምኻድ ግን ዝበለፀ ክኾን ማለት እዩ ፊትና ዘሎ ህንፃ ናሽናል ቲያትር እዩ እታ ደሴት ዓንቶ ይዝረአና ሕጂ ሃበን ፀራ መፂና ማለት እዩ ተኺልካ እውን ከይድ ትኽእል ኢኻ ግን ቀፃሊ ተኸይድና ናብ ስቱቲንግ ገፅካ ናይ ባይቶ ህንፃ እዚ ኣብኡ ብዙሕ ፓርኪንግ ዘለዎ ቦታ ኣይኮነን ተመራፂ ሕጂ በዚ ጌርካ ክትወፅእ ትኽእል ናብ በዓልቲ እየን ናይ ውሽጥዋ ገለ ትብልካ ማለት እዩ ሕጂ ዘለና የማን ምልክት ተሪእና ሪንግ ዋን ትብላላ ወይ ሪንግ ኤን ስለዚ እዚኣ መንገዲ እዚኣ ናይ ሪንግ ዋን እያ ማለት ወይ ሪንግ ሓደ ወይ ከምዚ ስለዚ ሪንግ ሰለስተ ሪንግ ኣለዎና ኢልና ነርና ብሰንበት ዝሓለፈ ቪድዮ ሪንግ ሓደ ክልተ ሰለስተ ሪንግ ሓደ እዚኣ ሪንግ ክልተ ካልእ ነታ ቁርሱ ዝኸባ ሳልሳይ ካል ጫፍ ኣቢሉ ዝኸይድ ማለት እዩ እዚ ሪንግ ሮድ ዝበሃል ዝያዳ ግፍሕ ዝበለ መንገድታት ካብቲ ኣብ ውሽጢ ከተማ ዘሎ ልሙድ ፅርግያታት ማለት እዩ
ዝመፀናይ ነገር ጋር ንምለሱ ዘለና አንፃር መንገዲ ግን ብሽክለታ የማን ኣለውና እንድንቃቃልና ዝኣንጎሎ እዚ አንደበት በአንጎሎ ከወፁ ስለ ዝኽእሉ ከምዚ ሕጂ ዝመፀ ከይንሪኦ ስለ ንኽእል ብጣዕሚ ህድእ ኢልካ አንጎሎ ክትቀርብ ብጣዕሚ ተደላዪ እቲ ምህዳእ ማለት ከዓ እግርኻ ኣብ ናይ ፍሬኖ ክትኮን ኣለዋ ማለት እዩ ዓቐብ እንተኮይኑ ቁሩብ ነዳዲ ሂብካ ፀኒሕካ ተኾንካ ፍሩብ ክዝሕለካ እያ ግን ኣንጎሎ ሕልፍ ክትብላ ከለካ ርግፀኛ ምስ ኮንካ ኣጋር ከምዚ የለ ወይ ካልእ መኪና ነዳዲ ወሲድካ ኸ ክትበፅሕ ትኽእል ኢኻ ብጣዕሚ ተስተውዕል ከም ዘለካ ድሕነትካ ቀዳምነት ከም ዘለካ ፈተና መምህርካ ወይ ፈታኒኻ ፀቢቑ እዩ ዝሪኦ ማለት እዩ እግርኻ ምቕያርካ ጥራይ ካብ ነዳዲ ናብ ፍሬኖ ምልክት ስግኣት ከም ዘሎ ተረዲእካ ከም ዘሎ ይሰርሕ ንእሽተይ ደሴት ኣላ ንፀጋም ርኢና ቀስ ኢልና ቀሪብና ጠጠው ክንብል ግድን ኣይኮነን ተዳ መኪና መፅያትና ግን ግድን ሙሉእ ጠጠው ንብል ማለት እዩ ንፀጋም ትሪክ ዝኸዳዶ ሰሪሕና ነርና ንቕድሚት እውን ናይ ቤና ቪድዮ ማለት እዩ ንቕድሚት ከዓ ትሪክን ዝኸዳ ናብ ብሽለት ከባቢ ማለት እዩ ሕጂ ሪንግ ቱ ነጥቢ ነጥቢ ደላ ኣብ ሪንግ ዋን ፀኒሕና ምሽና ብቲ ሓንቲ እዛ ነጥቢ ነጥብኻ ናብ በዚ ኣንፈት ንፀጋም ተኺና ሪንግ ቱ ማለት እዩ ነጥቢ ነጥቢ ተኾይኑ ኣንፈት እዩ ዝሕብር ሙሉእ ደረቕ ተኾይኑ ኸ ኣብኡ ኣለኻ ማለት እዩ ኣብ ሪንግ ዋን ነርና ዓንተወይ ማለት እዩ ሪንግ ቱ ተኾንካ ኸ ናብዚኣ ትኸይድ ኣብቲ ማይ ዝተዋህባ ምስ በፃሕካ ሪንግ ቱ ትረኽባ ማለት እዩ ኣጋር ቁሊሕ ይብል ኣሎ በዓል ብሽክለታ ስለዚ ሃንደበት ከይትዋ ትፈርሕ ኣለካ መኪና ቅድሚ እዛ መኪናና ክስታይ ትገብር ኣላ ሃዛር ስለዚ ክንከው ኢልካ ብኣና ወገን ስለ ዘላ ሕጂ ነቲ ኣንጻር ዝመፅእ ትራፊክ ንስኻ ኢኻ ጠጠው ኢልካ ትሕልፎ ዝግባእካ ናቱ ሽግር ኣብ ወገንካ ስለ ዘሎ እዚ ናብ ኩሉ ቁሊሕ እናበልካ ኢና ንኸይድ ዘለና እዚኣ መኪና ድምፂ ነበራን ድምፂ እንተለዎ ግን ዝተኻእለ መጠን ብየን ይመፅእ ከም ዘሎ ዝተውዒልካ ጠጠው ክትብል ክትፍትን ኣለካ እዚአን ኣሮብ እዚአን ብጣዕሚ እየን ኣገደስቲ ፀባብ እዛ ጎደና ግን በቲ ገፊሕ ዝኸይድ መስለካ ኖርማል ክትመፅእ ከለኻ ስለዚ ቦታኻ ብጣዕሚ ትሕዝ ኣለካ ወይ ከምዚ ዓይነት ገፊሕ ዝመስል ከምዚኣ ዝነበረ ሴማፎር ገፊሕ ዝመስል መንገድታት ተኾይኑ ዝበዝሐ ግዜ ሓንቲ ንየማን እያ ሓንቲ ንፀጋም ተኺልካ ተኸይድ እያ መንገድታት ስለዚ ኣቀማምጣኻ ሴማፎር ሪኢኻ ወይ በቲ ዘሎ ምልክት ክስታይ ትገብር ኣለካ